ናይ ሎም መዓልቲ ሓፂር መብርሂ ኣብ ክልተ ነገራት ኣትኪሩ እዩ ዝኸውን። ናይቲ ማልን ናይ ሎም መዓልቲ ውዕሎ እንታይ ይመስል ብዝምልከት ኢና ሓፂር መብርሂ ዝብ ፈለማ ዘቕርቦ ናይ ፀላእ ኩነታት እዩ ዝምልከት እዩ። ፀላኢ ከምቲ ማል ተዘራርብናሉ ብኩሎም ግንባራት እቲ ህዝቢ ትግራይ ናይ ምስኳን ዕላምኡ ዝተፈላለየ መጥቃዕታት ብምቕፃል ከሳኽዖ ይፅዕር ኣሎ። ይኹን እምበር ብኩሎም ናይ መጥቃዕ ኣንፈታት ወገን ብዝገብሮ ዘሎ ሰፊሕ ናይ ምክልኻል ስራሕ ከምቲ ዝሓሰቦ ክሳኽዓሎ ይከኣለን። ሎም መዓንቲ ፍልይ ዝበለ መጥቃዕታት ዝነበረ ብወገን ዛላኣንበሳን ብራያ መኾንን እዩ። ብክልቲኦም ኣንፈታት ፀላእ ተደጋጋሚ መጥቃዕታት ኣካይዱ እዩ። ብዘኩርዕ መንገዲ ሓይልታት ምክልኻል ትግራይ ንክልቲኡ መጥቃዕታት ኣፈሽልዎ እዩ። ኣብ መኾንን ኣብ ዛላኣንበሳን ዝነበረ 56 ግዜ መጥቃዕታት ፈቲኖም 56 ግዜ ብዝግባእ ተኸላኺሉ ከቢድ ሰብኣዊ ክሳራ ኣሸኪሞዎም እዩ። ፀላእ ከቢድ ክሳራ ስለ ዝገጠሞ ብፍላይ ብራያ ዘሎ ኣቕጣጫ እቶም ናብ መጥቃዕቲ ኣትዮም ዝነበሩ ናይ ፀላእ ሓይልታት ክፃውርዎ ስለ ዘይከኣሉ በቲ ዘለዎም ሓይሊ ክቕፅሉ ከም ዘይኽእሉ ንቕድሚት ኣዕርዮም ከም ዝተዳኸሙ ዝሓዝዎ ተተኳስ እውን እኹል ከም ዘይኮነ ናብቶም ላዕለዎት ሓለፍቶም ምሕፅንታ እንዳቕርበ እዮም ዝርከቡ። ብወገን ዛላኣንበሳ እውን እንተኾነ ማዕበላዊ ዝኾነ መጥቃዕታት ይሙክር ነይሩ። ብከቢድ ብረት ዝተሓገዘ መጥቃዕታት ሞኪሩ ግን ብኡ እውን ክሳኽዐሎ ይከኣለ። ወገን ብዘርእ ዘሎ ዘይሕለል ፅንዓት ዝተመልኦ ናይ ምክልኻል መጥቃዕቲ ካብታ ጀሚርዋ ዝነበረ ቦታ ንቅድሚት ፍሒት ክብለ ይከኣለን። ከቢድ ክሳራ ይበፂሕዎም ዘሎ ፀላእ ነዚ ሕንሕነ ናይ ዝበፅሖ ዘሎ ከቢድ ክሳራ ኣብ ኩሎም ከባብታት ዝርከበሎም ከባብታት ኣብ ልዕሊ ህዝብና ከቢድ ናይ ምስብስባት ስራሕቲ እንዳሰርሐ ዝርከብ። ብወገን ምዕራብ ብተደጋጋሚ ዝተገለፀ ፀላእ ከም ስልቲ ሒዝዎ ዘሎ ዝተቆፃፀሮ ቦታ ኣትየዮ ዝብሎ ቦታ እንተሊ ብምሉእ ናይ ህዝብና ንብረት ናይ ምውራስ ብምዕራብ ዝነበሩ እዞም ተስፋሕፋሕቲ ኣስመላሽ ኮሚቴ ዝበሃሉ ምስቲ ፅግዕተኛ ሓይሊ ኣህዳዊ ሓይሊ ተፀጊዖም ዝመፁ ትንኩሕተኛታትን መስፋሕፋሕትን ዝበሃሉ ናይ ህዝብና ንብረት ምዝራፍ እዮም ተታሒዞሞ ዘሎ። ብጣዕሚ ብዘሕዝን መንገዲ ማዕፆ ከይተረፈ እንዳነቐሉ ዘሎ እኽልታት ንዑ ፅዕና መኪና እናዳለው ህዝበ ምብስባስ እዮም ዝርከቡ። ብኩሎም ከባብታት ዝመፁ ተጎዝጊዞም ዝመፁ ሓይልታት ብወገን ናይ ህግደፍ ሓይልታት እውን እንትኾነ ፀዓንቲ መኪና እንዳዳለው ማዕፆ ከይተረፈ ማዕፆ እኽሊ ዝርከብ ኩሉ ንብረታት ብድሕሪት እንዳፀዓኑ እዮም ዝወስዱ ዘሎ። ንክብሪ ህዝቢ ኤርትራን ንኤርትራውያንን ዘይምጥን ዕርዩ ዝሕፍር ተግባር እዮም ዝስራሕ ዘሎ። ብጉጅለ ህግደፍ ናይ ህዝብና ንብረት ንምዝራፍ ተደጋጋሚ መጥቃዕቲ ሞኪሮም ምብትብሎም እንተሎ ተስፋ እንትስእኑ እንተለው ናብ ምዝራፍን ናብ ምብስባስን እዮም ዝኣት ዘሎ። ኣብ ኩሉ ከባብታት ዝርፊ ኣሎ ፀላእ ብዝተጠቃውፅሪ ካልእ ዝኽተሎ ዘሎ ኣቕጣጫ ናፍተን ከተማታት ሰፊሕ ናይ ኣየር ደብዳብ የካይድ ናይ መዳፍዕ ደብዳብ የካይድ ኣብ ኣክሱም፣ ኣብ ሽረ፣ ኣብ ዛላኣንበሳ ኣብ ኩሎም ከባብታት ከተማ ብዘለዎ ፀዓቂ ህዝበ ብዘለዎ ዓይን ዕሙት ዝገጥሞ ዘሎ ስዕረት ዓንፂ ዓንፆ ንማዕፆ ከም ዝበሃል ደብዳብ እዩ ዘካይድ ዘሎ። በዚ ኣብ ከባቢ ሽረ ንፁሃን ሰላማውያን ሰባት ተጎዲኦም እዮም። ኣብ ካልእ ከባቢ እውን ብተመሳሳሊ ደብዳብ የካይድ ስለ ዘሎ ኣብ ልዕሊ ንፁሃት ወገናት ደብደባ ብምካየድ ምክንያት ህዝብና ጉድኣት ይበፅሐሎ እዩ። ምንም ዘይተዓጠቐ ህዝቢ፣ ምንም ዘይበደለ ህዝቢ ንብረቱ እንዳወረሩ ብከቢድ ብረት እቲ መቐፀልታ ናይ ህዝቢ ናይ መንብርካኽ መደቦም ይቕፅሉሉ እዮም ዘለው። ኣብ ኩሎም ግንባራት እዚ ገይሮም ግን ንድሕሪት ተዘይኮይኑ ንቅድሚት ክደፍኦ ይከኣሉ። ከምቲ ኣብ ዝሓለፈ መግለፂ ኢና ዝገለፅናዮ ወገን ናይ ሓይልታት ምክልኻል ትግራይ ኣብ ዝጥዕሞ ቦታ እንዳመረፀ ብዝግባእ የጥቅዖም ስለ ዘሎ ዕርዩ ንምርኣዩ ዝሕዝን ሬሳታት ኣብ ራያን ኣብ ዛላኣንበሳን ቀባር ርሳእን ሬሳታት ብበዝሒ ስለ ዘሎ ነዚ ዓንፆ ድማ ዝርፍያ እዮም ኣትዮሞ ዘሎ ህዝቢ ናብ ብስባስ እዮም ኣትዮም ዘለው። ኩሉ ሻዕ ፋሽታውያን ሓይልታት እዞም ናይ መድሕርሕርቲ ሓይልታት ስዕረት ብዝገጠሞም ቁፅሪ ህዝቢ እዮም ዝብቀሉ፣ ኣብ ልዕሊ ህዝቢ እዮም ዝትኩሱ፣ ህዝቢ እዮም ዝጭፍጭፉ። እዚ ተግባር እዚ ድማ ብስፍሓት የካይድዎ ኣለው።
ኤርትራውያን ወገናትና ኣብ ከባቢ ሰንዓፈ ነዚ እኩይ ተግባር እዚ ይኹንንወሎ እዮም። ምስተጋሩ ዝግበር ባእሲ ንዓና ይጠቕመናን። ጠቕላላ ናይ መኻይን ምንቅስቓሱ ናብ ውሽጢ ኤርትራ ጠጠው ኢሉ ስለ ዘሎ እቲ ኩናት ንዓና እውን ዝልክም እዩ። ቀልጢፍኩም ጠጠው ክተብልዎ ኣለኩ። ደም ኣይተቃውእና ዝብል ኣብ ህዝቢ ሕዚ እውን ተቃውሞ ይቕፅል እዩ ዘሎ። ይኹን እምበር እዞም ክልተ ናይ ስልጣን ዘለዎም ውልቀ መልእኽቲ ሓይልታት ነቲ ንቅድሚት ዝኣቱ ዘሎ ሰራዊት ብቅድሚት ብጥይት ይውቃዕ ኣሎ። ብድሕሪት እውን ሕዚ ዘሎ ጭቡጥ መረዳእታ ወቕዕ ሓይል እንዳገበሩ እቶ እዮም ዝብልዎ ዘሎ። ንዝተዳኸመ ሓይሎም ሞራል ንዘይብሉ ሓይሊ እቶ እንዳበሉ ብጥይት እንዳዘበጡ እዮም ዘእትውዎ ዘሎ። እቲ ወታደር ብጣዕሚ ይሕዝን እዩ። ገለገሊኦም ወታደራት እውን ራያ ከባቢ ዘለዎ ወታደራት ዘረብዎ ዘለዉ ዘረባ ዕሬዮም ተሃስዮም ስለ ዘለዉ ትማሊ ምሳና ዝነበሩ ተጋሩ ኣብ ምክልኻል ሃገር ዘገልግሉ ዝነበሩ ኣብ ኣልሸባብ፣ ኣብ ኦነግ፣ ኣብ ኣልኢትሓድ ኣብ ኩሉ ወፍርታት ምሳና ዝነበሩ ተጋሩ ኣውፂኹም ንዓና ተቐጥቅጡና ኣለኹም፣ ንምንታይ ከ ክወፁ ተገይሮም? ኣብ ኩሉ ወፍርታትና ፅቡቕ ስራሕ ዝሰርሑ ዝነበሩ ሰባት ኣውፂኹም ሕዚ ሰራዊት ተቐጥቅጡ ኣለኹም ዝብል ተቃውሞታት ኣብ ባዕሉ ሰራዊት ይለዓለ ኣሎ እዩ። እዞም ሓይልታት እዚኦም ግን ናይ ስልጣን ፃምኦም ውልቀ መላኺ ዘለኣለም ናይ ምንጋስ ሕልሞም ንምስኻዕ ሕዚ ነቲ ሰራዊት ግን ብድሕሪት እንዳወቕዑ ብቕድሚት እንዳተወቕዐ ቀፅል ዝብል ምንም ኣይቅፅልን ዋላ እንተብሎም ብጥይት እንዳወቕዐዮም ከቕፅልዎ ዝፍትኑ ዘሎ። ለዝኾነ ዝግፍዕታት ናይ ፀላኢ ተጠናኺሩ ይቕፅል ኣሎ። ወገን ድማ ከከም ኣመፃፀኦም ተረኣዩ ብዘይፈልጥ ጅግንነት ስለ ዝመከቶም ሬሳታት ፀላኢ ኣብ ጎላጉል ራያን ኣብ ጎላጉል ዛላንበሳን ንቀባሪ ቀባሪ ዘይብሉ ሬሳታት ተሰጢሑ ዝርከብ ብጣዕሚ ዝሕዝን እዩ። ኣዴታት እየን ዝኽበኽያ መናእሰያት እዮም ዝረግፉ ዘሎ። እቶም ስሰዓት ስልጣን ዘዕበዶም ሰባት ግን ናይ መናእሰ ሬሳ ናይ መናእሰ ፈቐዶ ምድርባይ ኣጀንዳኦም ኣይኮነን። ንሶም ዕድመ ልክዖም ስልጣን መሓዝ ኣብ ስልጣን ምንባር እዩ። ኩሉ ህዝቢ ዋላ እንተሃለቀ ዘግድሶም ኣይኮነን። ጉጅለ ህግደፍ እውን ትኾነ ዕድመ ልክዖም ስልጣን ዘፅንሑ እምበር ህዝቢ ኤርትራ ይጉዳእ ዘሎ ነፃነት ኤርትራ ይሕለ ዘሎ ኣጀንዳ ኣይኮነን። ንነፃነት ኤርትራ ኣዋጋ ዕዳጋ ኣውዲቕዎ ዘሎ ንነፃነት ኤርትራ ምስ ዘይቕበሉ ሓይልታት ኮይኑ እዩ ኣንፃር ትግራይ ተሰሊፉ ዝወረና ዘሎ። ህዝቢ ኤርትራ ግን ነዚ ፈፂሞ ኣይተቐበሎን። ኣብ ወፃኢ ይኹን ኣብ ደገ ዘሎ፣ ኣብ ወፃኢ ይኹን ኣብ ውሽጢ ዓዲ ዘሎ ኤርትራዊ ግን ብትረት ይኹንን ኣሎ። እዚ ሕዚ ዝገብርዎ ዘሎ ተቃውሞን ምኹናንን ኣበርቲዖም ክቕፅልሉ ከም ዝኽእሉ ክቕፅልሉ ተስፋ ንገብር። እቲ ሕዚ ዘሎ ኩነታት ናይ ፀላኢ ግን ነዚ ዝመስል ናይ ወገን ኩነታት ብዝምልከት ከምቲ ቅድም ኢለ ዝገለፅክዎ ወገን ብክልቲ ኣቕጣጫ ኢሎም መዓንቲ ሰፊሕ ናይ ርብርብ ወፍሪ ዘካየድ ዘሎ ብግንባር መኾንን ብግንባር ዛላንበሳን ሰፋሕቲ መጣዕታት ተኻይዶም ኣብ ክልቲኦም ብጣዕሚ ድሙቕ ኣንፀባረቀ ዓወት ተመዝጊቡ ኣሎ። ከምቲ ዓንትዎ ዝገለፅክዎ ክቕፅሉ ኣይከኣሉን፣ ብፍላይ ብመኾንን ከባቢ ዘለዎ ክቕፅሉ ከምዘይኽእሉ በቲ ሕዚ ሒዞሞ ዘሎ ሰብኣዊ ሓይልን በቲ ሕዚ ሒዞሞ ዘሎ ፅዋርን ንቅድሚት ምድፋእ ከምዘይከኣል ሪፖርት እንዳቅርበ እዮም ዝርከቡ። ስለዚ ዝመኸተ ትማሊ 18 ክፍለ ሰራዊታት እዮም ተሰሊፎም ናይ ህግደፍ እውን ኢልና ነርና ሎማዓንቲ ዝተወስኪ ሓበሬታ ልዕሊ 20 ክፍለ ሰራዊታት እዮ ዋፊሩ ዘሎ ብዛላንበሳ፣ ብፅሮና፣ ብገሩ ስርናይ፣ ብምዕራብ ብኩለን ግንባራት ምስ ኤርትራ ዘዋስና ከባብታት ብሙልእን ሓይሊ ብምውፋር ንምድፋእ ዝምከር ዘሎ። ኣብ ኩለን ከባብታት ግን ስዕረቱ እንዳተጎምጎመ ንቅድሚት ክቕፅል ኣይከኣልን። እንተቐፂሉ እውን ኣብ ዝጥዕመና ቦታ ብዝግባእ ከም ንሃስዮ ፈሊጥና ዝሓልፍ ሓይሊ ክህሉ ይኽእል ይኸውን። ወገን ኣብ ኩሎም ከባብታት ኣንፃራቂ ዓወት እንዳመዝገበ ብልዕሊ ምኻዱ ተወሳኺ እውን ኣብ ዝመረፅናዮ ቦታን ንፀላኢ የዳኽመ ዝበልናዮ እውን ተወሰኽቲ ስጉምትታት እናተወሰደ እዮም። ንኣብነት ትማሊ ንመዕርፎ ነፈርቲ ባህር ዳር ናይ ሚሳይል መጥቃዕቲ ተኻይዱ እዩ። እቲ ናይ ሚሳይል መጥቃዕቲ ንጹህ ህዝቢ ሰላማዊ ህዝቢ ከይልክም ልዑል ጥንቃቐ ተገይርዎ ብውሕልነት ተኻየደ ናይ ሚሳይል ደብዳብ እዩ። እቲ ደብዳብ መኻዚኖ እውን ኣሓዊሱ እቲ መዕርፎ ነፈርቲ እውን ብዝግባእ ተወቂዕ እዩ። ኣብ ኣፈፃፅማት መደብ ግን ልዑል ጥንቃቐ ነይሩ እዩ ሰላማዊ ህዝቢ ከይጉዳእ። ከምቲ ንስም ዝገብርዎ ዘሎ ዓይነብለይ ስነየብለይ ናይ ህዝቢ ምድብዳብ ዘይኮነስ
ወገና ስለዝኾነ ህዝበ መሐራውን ወገና እዩ ኤርትራውን ወገና እዩ ነዝ ወራሩውን ብልቦም ስለዘይቀበልዎ ጉዳአታት ከይበጽሖም ከመወትሩ መንግስቲ ትግራይ ይኹን ሓይልታት ምክልኻል ትግራይ ልዑል ጥንቃቐ እንዳገበረ እዩ ትደብዳብ ኣካይዱ እቲ ደብዳብ እውን ውፅኢታዊ ምንባሩ እቲ ተሓሰበሉ ታርጌት ከም ዝወቅዐዩ ዝግለፅ ዘሎ ጥቕል ለቢልካ ናይ ክልቲኡ መዓልቲ ትማልን ሎምን ዝነበረ ምንቅስቃስ ብዜካ ናይ ምዕራብ ናይ ዛላንበሳ ግንባርን ናይ መኾኒ ግንባርን እቶም ካልኦታት ዝተፈለየ ሓዱሽ ነገር የብሎምን ንቅድሚት ናይ ምቕፃል ድሌታት ኣለዎም ግን ክቕፅሎ ይከኣሉን ኣብ ዘለዎ ጠጠው ኢሎም ደብዳብ ናይ ምክያድ እዩ ወገን ግን ብዘድንቕ መንገዲ ክልቲኦም እንዳመከቶም እዩ ዝርከብ ሕዚ እዞም ሰባት እዚኦም እንድሕር ወገን ብፅንዓት ዝከላኸሎም ኮይኑ እንታይ ኣዮም ክገብሩ እንተይልና ዘካይድዎ ዘለዎ ደብዳብ ምቕፃል ሰላማዊ ሰብ ናይ ምጉዳእ ብነፈርቲ ይኹን ብመዳፍዕ ናይ ምድብዳብ ስራሕ ክቕፅሉ ይኽእሉ እዮም ነዚ ልዑል ጥንቃቐ ክግበር ኣለዎ ዝወሃብ ግብረ መልሲ እውን ክወሃብ እዩ ዕድል ብዝረኸቡ ቁፅሪ ኣጋጣሚ ብዝረኸቡ ቁፅሪ መንእሰያትና ካብ ገዛ እንዳውፁ ይቐትሉ እዮም ዘለዉ ዝረኸብዎ ህዝቢ እዮም ዝጭፍጭፉ ዘለዉ እንዳባጉና ትኸ ዝነበረት ምኒባስ ምንም ጠጠበል ከይበል እዮም ኣብኡ ዝነበሩ 20 ወታደራት ኣድራጋ ተኪሶም ብዙሓት ቀቲሎም ብዙሓት ዘቕሰሉ እዚ ተግባር እዚ ክቕፅሉሉ እዮም ንኸይቕፅሉ ዕድመ ፀላእትና ንምሕፃር ክንገብሮ ዝግበአና ግን ከምቲ ተደጋጋሚ ዝግለፅ ዘሎ ህዝባዊ ኩናት እዩ ኩናትና ብፍሉይ ሓይሊ ብምልሻ ጥራሕ ኣይኮነን መላእ ትግራዋይ ክሳተፈሉ ዝግባእ ህዝባዊ ኩናት እዩ ትግራይና ረመፅ ክትከውን ኣለዋ በቢዝኣተውዎ በቢዝመፅዎ ከባቢ ትንፋስ ክንህቦም ኣይግበአናን መንእሰይ ከትተሎ እዩ ትምልሻውን ዝከኣሎ ይገብረሎ እዩ እቲ ሓይልታት ምክልኻል ትግራይ ጠጠወ ቢልዎም እዩ ዘሎ ነዚ ንምጥንኻር ግን ኩሉ በቢዓቕሙ ድማ ኩሉ ትግራዋይ መንነቱ ንምኽባር ብሄራዊ ውርደት ከከናንዎ ንዝመፁ ዘለዉ ፀላእቲ ክሕፍር ክንዲ ዝከኣል ኩላትና ኣብዚ ክተት እዚ ክንኣቱ ይግበአና መንእሰይ ተምም ኣሎ እዩ መንእሰይ ኣቶ ኣሎ እዩ ዕጡቕና ሰልጡንና ይብለ ኣሎ እዩ ብዝተወደበ መንገዲ ዝሓይሊ እዚ ኩሉ እውን ክኸትት ኣሎ ንትግራይ ዝመፀ ወራሪ መእተው እምበር መውፅእ ከምዘይብሉ ብዝግባእ ክፈልጡ ሕዝውን ከምወትኖና ብፅንዓት ሓደ ልቢ ኮይና ሓደ ስትንፋስ ኮይና ክነቃብፆም ይግበአና ነዚ ሓላል መሬት ንመንነትና ንክብርና መስዋእቲ ምኽፋል ድማ ክቡር እዩ ሓላል እዩ መወዳእታት ዝረአ ዘሎ ፅንዓት ንዕኦ ጠናኺርና ብምኻድ ኩሎም ፀላእትና ይኣትዉ እምበር ክወፁ ከም ዘይኽእሉ ክንሪኦም ኢና ክንዕወት ኢና